سلام ناي ماكي ميديا تخاتلتي كمي لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹም ሰላም ክትኮኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩ ዛንታ ናባኹም ሒዝያ ቀሪብ ኣለኹ ቅድሚ ናፍቲ ዛንታ ምባል ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ ክሳብ ወዳእታ ምሳና ጽንሑ ሰናይ ምክትታል ተወሊደ ዝዓበ ኩሉ ኣዲስ ኣበባ እዩ ንወለደይ ብኽሩላዶም እየ ኩለን ካባይ ዝነኣሳ ኣሕዋተይ ብስርዓት ተመርኤን ሓዳር ገይረን እንትነብራ እንተ ኣነ ግና ኣብ እግረይ ናይ ምሕንካስ ብዝነበረን ፀገም ማንም ወድን ናብራ ይበህገንን መልክዐይ ሪኡ ኩሉ ሰብ ፈጣሪ ዝኹሉ መልክዕ ይውክ እንዳሓለወ ሙሉእ ጥዕና እንተዝህልወክ እኮ ንጉስ ዝምነያ ጓል ሔዋን ኢኺ ነይርኪ ይብሉኒ ግና እንታይ ይኹን ፈጣሪ ኩሉ ኣብ ኢዱ እዩ ጥዕና ሂቡ መልክዕ ይኸለ መልክዕ ሂቡ ጥዕና ይኸለ ኣብ ገሊኡ ድማ መልክዕ ይኹን ጥዕና ኩሉ ብዘይ ኣበርሂቡ ጥዑም ዝኾነ ሓዳርን ፍቕርን ይኸለ ናተይ ግና ኣዝዩ መሕዘን እዩ መልክዐይን ፀባየይን ሪኦም ይቐርቡኒ ጉድለት ኣካላተይ ድማ ካባይ ክርሕቁ ይገብሮም ወለደይ ንዓይኒ ምድሓን ካብ ዘመናዊ ሕክምና ክሳብ ባህላውን ሃይማኖታውን ዘይፀዓርዎ ዘይፈተንዎ ይነበረን ኣደይ በኣይ ኣዝያ ተሓዝን ነበረት እግረይ ሕንክስ እንዳበልኩ እየ ዝኸይድ ስለ ዘፀግመለይ ድማ ተወሳኺ ድጋፍ ምርኩስ እየ ዝጥቀም ዝረአየኒ ሰብ ወይ ሓደጋ መኪና ወይ ድማ ወዲቓ ትኸውን ክብል ብዙሕ እዩ ናብ ኣእምርኡ ዝመፅእ እቲ ሓቂ ግና ፈጣሪ ባዕሉ ከምኡ ገይሩ ይፈጢሩኒ መበገሲኡን መልዐሊኡን ኣይፍለጥን መብዛሕትኡ ግዜ ኣብ ገዛየ ኮፍ ኢለ ዝውዕል ይኹን እምበር እቲ ስንክልናይ ንናይ ገዛ ስራሕ ኣየዓግተንን ናይ ገዛ ሰራሕተኛ ዋላ እኳ እንተነበረትና ስለ ዝድብረኒ ዝነበረ ኣብ ገዛ ክሰርሕ ይውዕል ነበርኩ ትምህርተይ ደሓን ዋላ እኳ እንተነበርኩ በቲ ዝነበረኒ ማሕሰይቲ ይስምዐኒ ስለ ዝነበረ ድሕሪ 10 ክፍሊ ኣይቀፀልኩዎን ኣደይ ኣነ ከም ምልክዕቲ ሰብ ኮይነ ክሓስብን ስንክልና ከይስምዐንን ኣዝያ ትሕግዘኒ ነበረት ይኹን እምበር ኣቦይ ግና ፍልይ ዝበለ ክንክነ ይገብረለይን ብዙሕ ይግደሰለይን ንወለደይ ብኽሩ ውላድ ምስቲ ምዃነይ ኣቦይ ኣነ እንትውለድ ግዜ ጀሚሩ ስንክልቲ ምውላዱ ይጸልዐኒ ነበረ እንተደይ ግና ብሰንኪ ሓጢኣትናዩ ውላድና ከምዚ ኮይና ብምዋል ኣነ እንትሓምም ምሳይ ትሓምም ፀገመይ ትካፈል ነበረት ናይ ኣቦይ ገጽ እንትርኢ ግና እንዳስተማሰልኩ ይዓበይ ኣቦይ ናይ ባዕሉ ትካል ኣለዎ እቲ ትካል ኣደይ ካብ ወለዳ ብዝረኸበቶ ገንዘብ ዝተኸፈተ ትካል እዩ ይኹን እምበር እቲ ትካል ዘንቀሳቐሶ ኣቦ እዩ ኣደይ ንሱ ሰሪሑ ብዘምፀላያ ኣብ ገዛ ኮይና ደቃ ትሕብሕብ ካባይ ዝንእሱ 3 ኣሕዋት ኣለውኒ 2 ኣዋልድን 1 ወድን እዮም ኣብ ገዛ ኮፍ ኢለ ምውዓል ካብ ዝጅምር ከባቢ 5 ዓመት ኣቁፂረ ኣለኹ ናይ ማሕበራዊ ሚድያ ተጠቃሚት ስለ ዝነበርኩ ዘምልጠኒ ሓበሬታ ኣይነበረን ቶይ ጠቅዐ ምስለይ ንዝረአየኒ ወዲ ብቐሊሉ ክሓልፈኒ ኣይመርፅን እኳ ደኣስ ካብ ማሕበራዊ ሚድያ ናብ ስልኪ ምድውዋል ምዕላልን ክሳብ በኣካል ተራኺብና ምልላይን ንበፅሕ ግና ድማ ፈተኹኺ ኣፍቀርኩኺ ኢሎም ዝረኸቡና ወዳት በኣካል ምስ ተራኸብና ኣካላዊ ማሕሰይቲ ምስ ረአዩ መልክዐይ ከም ዘታልሎም ግና ድማ እቲ ሓንቲ ስንክልና ፍቕራዊ ርክብ ክህልወና ከም ዘይደልዩ ብምግላፅ ብቁልጡፍ ካብ ሂወተይ ይወፁ እዚ ንዓይ ኣዝዩ ዘሕዝነኒ ተጓንፎ እዩ ዝነበረ ግና ድማ ንሰብ ኣይወቅስን ብዕድለይ ግና ይሓዝን ነበርኩ እቲ ተስፋ ክቆርፅን ኣዝዩ ክስምዐንን ዝገበረኒ ሂወት ድማ ብማሕበራዊ ሚድያ እንትጥቀም ዝተላለኽዎ ወዲ ንብዙሕ እዋን ብመልእኽቲ ካብኡ ሓሊፉ ድማ ኮፍ ኢለ እናሓለኹ ብዘርኢ ቪድዮ ንራኸብ ንሱ ግና ስንክልናይ ከስተውዕለለይ ከኣለን ኣነ እውን ዘለኒ ፀገም ኣይነገርኩዎን ምክንያቱ እንድሕር ደኣ ኣቐዲመ ዘለኒ ፀገም ነጊረዮ ከምቶም ናይ ቅድሚ ሕዚ ክርሕቀኒ ይኽእል እዩ ግና ድማ ብዘለኒ ኣተሓሳስባን መልክዕን እንድሕር ፈትዩኒ ግና
ክምርዖኒ ይኽእል ኢለ ብምሕሳበይ ቀረብክዎ። ናይ ቤተ ክርስቲያን ሰብ ምዃኑን ብስርዓት ወለደይ ጠይቁ ከም ዝወስደንን ይነግረኒ። ግና ድማ ቅድሚኡ ብኣካል ንዘይፈልጣ ጓል ከቢድ ስለ ዝኾነ ተራኺብና ክንዕልል ይሓተኒ። ናብ ሓደ ካፌ ቆፂሩኒ ንራኸብ ቀዲመዮ ኣብቲ ካፌ ፀናሕኩ። ኣበይ ኮፍ ከም ዝበልኩ ንምፍላጥ እንዳደወለ ኣቱ ምስ ረአየኒ ንዓይ ገዲፉ እቲ ኣብ ጥቃይ ዝነበረ ክራንሽ ብድንጋፀ ክጥምት ጀመረ። ኣነ እውን በቲ ክራንሽ ተደጊፈ ብምልዓል ሓቂፈ ሰላምታ ይሃብዎ ከምቲ ዝተፀበየኒ ከም ዘይረኸበኒ ኣብ ገጹ ይፍለጥ። ኣነ ግና ተሓንጤ ስለ ዝነበርኩ ጽምውኡ ብዘረባ ይሰዓርክዎ። ናይ ፈጣሪ ስራሕ ከቢድ ምዃኑን ምልክዕትን ውቅብትን ምዃነይን ከድንቐኒ ጸንሐ። ሸኪለ ስለ ዝነበርኩ ብዛዕባ መርዓና ክንውስንን ቀልጢፈ ስንክልና ይርኡ ከይሓድመንን ድማ ቃል ከኣትወለይ ይሓቶ እንተንሱ ግና ብዛዕባኡ ካሊእ ግዜ ብስልኪ ክዛረበክየ ኢሉ ተፈለየኒ። ሕማቅን ጽቡቕን ከይተዛረበ ግና ድማ ብዘለዋ ደሓይ ወጥፍአ ብኣካል ይኹን ብስልኪ ምርኻብ ይከኣልናን። እቲ ምሽጥር ንዓይ ይጠፍአንን ምኽንያቱ ድማ ስንክልና እዩ። ኣነ ናይ ወዲ ዝነበረኒ ድሌት ልዑል እዩ። ግና ድማ ዋላ ንዘይቕፅል ፍቕሪ ቁሩብ መዓልቲ ፈትወክየ የፍቅረክየ እናበለ ምሳይ ዝዘውር ወደ ይረኸብኩን። መሓዙተይ ኣፍቃርየይ ጠሊሙኒ በዲሉኒ እንትብላ ኣነ ግና እቲ ህይወተይ ዝተማቐርክዎን ዝብድለኒ ይኹን ዘሐጉሰኒ ይረኸብኩን። ምኽንያቱ ናብ ህይወተይ ከይኣተው እዮም ዝርሕቁኒ። እቲ ምስ ወዲ ህይወት ምሕላፍ እውን ወሳኒ ምዃኑ ትርጉም ጓል ኣንስተይቲ ንኽስምዐኒ ወሳኒ ምንባሩ ተዓዘብኩ። ብኸምዚ ድማ ምስ ብርክት ዝበሉ ወዳት ተፈላለየ ተረፍኩ። ሓደ እዋን ግና ሓደ ኣብ ደገ ዝነብር ወዲ ፌስቡክ ዝተለጠፉ ፎቶታተይ ብምርኣይ ኣድናቆት ይገልጸለይ። ንቁሩብ እዋናት ንሱ እውን ከም ካልኦት ኣወዳት እዩ ብዝብል ብዙሕ ግምት ከይሃብክዎ ምፅሓፍ ክንቀጸልና። ምኽንያቱ እቲ ህይወት ልሙድ እዩ። ክሳብ ብኣካል ንራኸብ እምበር ርክብና ከቋርፅ ምዃኑ ርእሰይ ኣእሚነዮ እየ። ርክብና እናጠንከረ ምስ መፀግና ኣነ ንዕላልና ንምፅሓሓፍን እምበር ንመርዓና ሓዳር ዝምነየን ንወዲ ከምዚ ኢለ ነገርክዎ። በዚ ዘረባይ ድማ ኣመና ደንገጸ። ንምንታይ ከምኡ ከም ዝበልኩ ይሓተኒ። ብቕልጡፍ ክነግሮ ግን ኣይከኣልኩን። ንብዓት ቀዲሙኒ ስልከይ ዓፂ ኣብ መደቀስየ ኮይነ ክበክዋ ኣልኩ። ንፅባሒቱ ግና ስልከይ ክፍቲ ምስ ገበርክዎ ዘለክ ፀገም ኣካፍልኒ ግልፂ እንድሕር ኮንኪ እቲ ፀገም ሓቢርና ንፈትሖ ይብለኒ። እቲ ፀገም ግና ፈጣሪ እምበር ሰብ ዝፈትሖ ፀገም ኣይነበረን። ንበይነይ ፀይረዮ ስቕ ክብል ድማ ኣይመረፅኩን እኳ ድኣስ እንታይ ፀገም ኪሉ ዘዋግዐኒ ወዲ ምርካበይ ዋላ ከም ኣፍቃርየ እንተዘይኮነ ከም ጽቡቕ ናይ ማሕበራዊ ሚድያ መሓዛ ክኾነለይ ይኽእል እዩ ብምባል ቀረብክዎ። ሓደ እዋን ድማ እቲ ብፎቶይ ጥራሕ ዝፈልጠኒ ወዲ ብክራንች ተደፊአን ትኸይድ ዘርኢ ቪድዮ ለኣኽኩሉ ክሳብ ሽዑ ኣይነገርክዎ ነይረ። እታ ቪድዮ ምስ ለቐቅክዋ ግና ክሳብ ዝኾነ ነገር ዝብለኒ ይፅበ ነበርኩ። ንሱ ግና ስንክልና ኣብ ኣእምሮ እምበር ኣብ ኣካል ኣይኮነን ኢሉ ከፀናንዐኒ ይፍትን። ኣነ ንሱ ናተይ ኢለ ሒዘዮ እየ። ዘገድሰኒ ግና ስንክልናይ ተቐቢሉ ኣሚኑ ብፍቕሪ ምሳይ ዝነብር ወዲ እዩ። ምሳይ ዝነበሩ ርክብ ኣይቋረፀን። ኣነ እውን ብዘይ ስክፍታ ፍቕራዊ ዕላልና ቀፀልና። ድኽመተይ ተቐቢሉ ብፍቕሪ ዓይኒ ክጥምተኒ ክኣለ። ኣነ እውን ንኡ ዝነበረ ንግምት ልዑል ነበረ። ቅድሚ ሕዚ ተሰሚዑኒ ዘይፈልጥ ፍሉይ ስምዒት ይስምዐኒ። ኩሉ ግዜ ምሸት እንትድቅስ እቶም ዝልእኸለይ ፎቶታት እናረኣኹ እየ ዝድቅስ። ኣብቲ መወዳእታ ዓመት ናብ ዓዲ ከም ዝምለስን ምስ ተመለሰ ድማ ክምርዖኒ ከም ዝደልን ይነግረኒ። እዚ ንዓይ ናብዚ ዓለም ካብ ዝመፅእ ንድሓር ዝረኸብክዎ ብሕታዊ ተስፋ እዩ። መርዓሲ ትረፍ ብፍቕራዊ ርክብ ክቐርበኒ ዝኽእል ወደይ ነበረን። እቲ ኩነታት ድማ ነደይ ነገርክዋ። ኣደይ እውን ኩለን ደቃ ብስርዓትን ብኽብርን ተጠይቐን እንትተምርዐወን፣ ኣነ ግና ብሰንኪ ፀገመይ ዕድመይ ጓል 28 ዓመት እንሃለኹ ብዘይ ውላድ ከይተርፍ ስግኣት ነበራ። ምስ ተፍቃርየ እውን የራኸባ ነበርኩ። ብትምህርቲ ምኽንያት ደገ ከም ዝኸደን ምስ ተመለሰ ግና ክምርዐወኒ ከም ዝደልን ኣረዳኣ። ሰብ ዝኣትዎ ነገር ኣይፅቡቕን ኢልና እዚ ምሽጥር ኣነ ነደይን ጥራሕ ሒዝናዮ ፀንሕና።
أفكاري ካብ ደገ ምስ ተመለሰ ድማ ኣብ ሓደ እንዳ ሻሂ ተራኺብና ከምቶም ናይ ቅድሚ ሕዚ ወዳት ኣይኮነን ካብ ኮፍ መበሊኡ ተላዒሉ ደጊፉ ክቕመጥ ሓገዘኒ ኣብ ልዕሊኡ ዝነበረኒ ተስፋ ልዕል ክብል ከኣለ ነዋርሕ ዝመዓራረ መደብ ከም ዘለዎን ብፍቕሪ ክንጸንሐን ይነግረኒ ኣብዚ ሰዓት ቁሩብ ስግኣት ገበርኩ ግና ድማ ካብ ኣካላዊ ስንክልና ንላዕሊ ዘሰክፎ ናይ ህልና ወቐሳ ምዃኑ ይነግረኒ ጥልመት ክሕደትን ምትላልን ከም ዘይፈቱ ይነግረኒ ብዛዕባ ሓንቲ ቅድመይ ዝነበረ ተፍቃሪቱ ክዕልለኒ ጀመረ ሓንቲ ኣዝያ ምልክዕትን ውቅብትን ኣፍቃሪት ከም ዝነበረቶን ንዓኣ ዘይከፈሎ መስዋዕቲ ኣይነበረን ግና ድማ ንትምህርቲ ኢሉ ምስ ከደ ምስ ሓደ ኣዝዩ ዝፈቶ ዓርቁ ፍቕራዊ ርክብ ከም ዝጀመረት ብቪድዮ ዝተሓገዘ መረዳእታ ይበጽሖ ንሱ እውን ነፍቃሪቱ ደጊሙ እንትሓታ ንኡ ፍቕሪ ከም ዘይነበራን ናይ ግዘን ኩነታትን እምበር ምስ ዓርኩ ትኽክለኛ ፍቕሪ ስለ ዝሓዛ ከምኡ ከም ዝገበረት ትነግሮ ብኸምዚ ከም ዝተፈላለዩ ድማ ይርድአኒ ስለዚ ንዓይ እውን ግዜ ሂቡ ከስተውዕለለይ ዝደለየ ይመስል በቢግዚኡ እንዳተራኸብና ክሳብ 1 ዓመት ዝኸውን ፀናሕና ኣደይ እውን እቲ ርክብኩም ኣበይ በፅሐ እንዳበለት ብተደጋጋሚ ትሓተኒ ኣብ ገዛ ዝጎደለ ሓፍቲ ስለ ዘይነበረና ክወልድ ትደልየኒ ነበረት ድሕሪ 1 ዓመት ግና ሽማግለ ለኣኸ ቤተሰበይ ሽማግለ ንምቕባል ይሸባሸቡ ካብቶም ክጥይቁ ዝመፁ ሓደ ሽማግለ ግን ምስ ኣቦይ ክጠማመቱ ፀንሑ ኣቦይ ካሊእ ሰበይቲ ከም ዝነበረቶን እዚ ንመርዓ ክሓተኒ ዝመፀ ወዲ ድማ ሓወይ ምዃኑን ፈለጥኩ ንዓይ ጥራሕ ዘይኮነስ እታ ዕድሚኣ ሙሉእ መስዋዕቲ ዝኸፈለት ኣደይ መርድእ ነበረ ኣቦይ ኣነ እንትውለድ ኣነ ሕመምቲ ኮይነ ብምውላደይ ስለ ዘይተሓጎሰ ኣብ ልዕሊ ኣደይ ካሊኡ ሽማ ሒዙ ሓደ ቆልዓ ከም ዝወለደን ባዕሉ ተዛረበ ኣደይ ናተይ ስቃይ ከይኣኽላ ብሰንኪ ናተይ መርዓን ህይወትን ካሊእ ሓድሽ ምሽጥር ናይ ሰብኣያ ፈለጠት ኣፍቃሪየ እናበልኩ ንዓመታት ክሓመሉ ዝፀናሕኩ ወዲ ድማ ሓወይ ኮነ እቲ ዘሕዝንን ዝገርምን ግና እቲ ብኸባቢ 1 ዓመት ዝዓብዮ ምንኣስ ሓወይ ሓፍቱ ምዃኑ ከይፈለጠ ንፍቕሪ መስዋዕቲ ብምኽፋል ክምርዓወኒ ምውሳኑ እዩ ብዝኾነ ግና ካብቲ ናተይ ኣካላዊ ስንክልና ንላዕሊ ጥልመት ኣቦይ ኣብ ልዕሊ እታ ምሽክን ወላዲተይ ኣዝዩ መሕዘነ ነበረ መርዓይ ብዙሕ ምሽጥር ንኽገሓድ በሪ ኸፈተ ኣቦይ ንሰበይቱን ንደቁን ይቕሬታ ሓቲቱ እዩ ይኹን ደኣ እምበር ይቕሬትኡ ዝተቐበለ ሰበይ ነበረን ፈጣሪ ባዕሉ ነቲ ዝተሓበአ ምሽጥር ንምግላጽ ደኣ እምበር ንኽምርዖን ሓዳር ንኽገብርን ኢሉ ዘምጽ ወዲ ከም ዘይኮነ ተዓዘብኩ ህይወት ከምዚያ ኣመና ኸቢድ እዩ